ዳይሬክተር፣ ሰባት መፂኦም ኣለዉ፣ ፊልም ዝሰርሑ ማለት። ኦ፣ ኩሎም መፂኦም ኣለዉ? ያ፣ መፂኦም ኣለዉ። ኦኬ፣ በቃ በብሓደ እተው በሉ። እተው በሉ። ኣይ፣ ንሳ በዓል ቆቢዕ። ና። ኖ፣ ኖ፣ በይንኻ ኢኻ ትኣቱ። ከመይ ገይረ እዚኣ መፍቃሪት እየ? ኣብዚ ትጸንሕ ትኽእል እያ። ዋ፣ ዘይኮነ ይዛረብ፣ ናፍቃሪት ኖ፣ እየ። ሕጂ ግዜ የብልና እንዲና፣ ወይ እቶ ንስኻ ወይ ከዓኒ፣ ያ፣ ጽናሕ ካልሲ በሉ ጽቡቅ። በቃ፣ ኣያ ክምለስ፣ እሺ? በቃ፣ እሺ። ሓራይ ማዕረግ ዳይሬክተር፣ እዚ ሓደ ካብኣቶም እዩ፣ ኣምፂኤልካ ኣለኹ። ኦኬ፣ እሞ ተዋስኦ ገለ ቅድሚ ሕጂ ዝፈተንካዮ ትፈልጥ? ኣብ ኣርት ገለ ነጢፍካ ትፈልጥ ዶ? ኣነ እኳ ፈቲነ ይፈልጥ፣ ናይ ግን ድሌት ኣለኒ፣ ናይ ውሽጣዊ ድሌትስ ኣለኒ። ኦኬ፣ እንታይ ኮንካ ክትዋሳእ ትደሊ? ኣነ ካብ ንእሽተይሲ ድሌት ነይርኒ ክዋሳእ፣ ማለት ከምዚ ጨካን ዓይነት ቀታሊ ሰብ፣ ከምዚ ጥልመት ጨካን ኮይነ ክዋሳእ እየ ዝደሊ፣ ካብ ድሌተይስ ከምኡ እዩ። ኦኬ። ኦ፣ ጽቡቕ እምበር። ያ፣ ገጸ ባህርያት ናትካ ከማን ከምኡ ዓይነት ገጸ ባህርያት እዩ ዘለካ። ብጣዕሚ፣ ሙሉእ ቦታታት ኣለና ማለት እዩ። እሞ እታ ፊልሚ ከመይ እያ ክትነግረኒ ትኽእል ዶ? ቁሩብ ኣርእስታ ገለ? እታ ፊልምስ ከመይ እያ? ቁሩብ ክትገልጸለይ ምኽኣልካ ዶ? ኣይትተሃወኽ፣ ዝህወኽ ሰብ ኣየድልየኒ። ርግእ በል። መጀመርያ ሓንቲ ዘላትካ ንዓይ ክትሰምዓኒ ኣለካ። በቲ ናተይ ሕጊ እንተኸይድካ ጥራይ እየ ከስርሐካ ዝኽእል ኣነ። ኦ፣ ይቕሬታ፣ ኣነሲ ብጣዕሚ ስምዒተይ ክቆጻጸሮ ስለ ዘይከኣልኩ እየ እምበር፣ ብዝበልካኒ መገዲ ክኸይድ እየ። ጥራይ ኣብታ ፊልም ንስኻ ኣሳትፈኒ ኣስርሓኒ። በታ ኣነ ዝበልኩኻ መገዲ እንድሕር ከይድካ፣ ንዓይ እንድሕር ሰሚዕካኒ፣ ሓሊፍካ ኣለኻ። ብርግጽ ኣብ ደልዮ ክትበጽሕ ኢኻ። ቅድሚ ምውዳእና ግን ሓንቲ ሕቶ ክሓተካ እየ። እስኪ ገለ ካብቲ ክእለት ናትካ እስኪ ዋላ ብኽያ ትኹን ገለ ገለ እስኪ ርእየኒ። እምቧእ። ኣነ ጨካን ኮይነ ተዋሲኤ ዝኽእሎ እምበር ናብ ብኽያት ገለ ኣይክእሎን እየ። እሞ ንስኻ ተዋሳኣይ ኣይኮንካን። ተዋስኦ ትምኖ ኢኻ እምበር ኣይትገብሮን ኢኻ ማለት እዩ። ድኻም እዩ። ኣብ ጨካን ከማን ቦቕቧቕን ጨካንን ለዋህን ለጋስን ክትከውን ኣለካ። ማለት ሓንቲ ዓይነት ባህሪ ሒዝካ ክትዋሳእ ኣይትኽእልን ኢኻ። ናይ ተዋሳኣይ ከምኡ ዶ ኢኻ? ነዚ ዝበልኩኻ ክትገብሮ እንድሕር ዘይትኽእል ተኾንካ፣ ንስኻ ድቃስ ይሕሸካ። ገዛኻ ከይድካ ዕርፍ። እንታይ ገዲስካ ደኣ ትደክም? ብቑዕ ኣይኮንካን ኣብ ሰዓት እዚ። ኣታ በጃኻ፣ ኣታ በጃኻ፣ ኣታ በጃኻ፣ ኣነስ ስለ ዘይክእል እየ እምበር ካልእ ኣይኮንኩን እኮ፣ በጃኻ ተረድኣኒ። እዚ ድዩ ብኽያት ማለት? እዚ ዘርኣኻኒ ስራሕትኻ? እዚ ክኸውን ኣይክእልን እዩ። ኣየምጻኻዮን፣ ጥቕላል ኣየለኻን፣ ዜሮ ኣለኻ። ያ፣ ንዓይ ርኣየኒ፣ ተዓዘበኒ። ከመይ ኢለ ከም ዝበኪ ተዓዘበኒ እሞ ካብ ናተይ ገለ ቁሩብ ስረቕ። ተዋሳኣይ ማለት ከ እሱ እዩ። ኣታ በጃኻ፣ እንታይ ከምዚ ዓይነታት ክትገብር ኣለካ። እዚ ኸኣ ስምዒት የብሎን ወዲ ሰብ። ኣታ በጃኻ፣ ኣታ ዓቕመይ፣ በጃኻ ተረድኣኒ። ያ፣ ጽቡቕ፣ ከምዚ እየ ዝበልኩኻ። እዚ ኩሉ ክእለት ከሎ ኣብ ውሽጥኻስ ንምንታይ ዓቒብካዮ? ከምዚ ኾንካ ክትዋሳእ ትኽእል ኢኻ። በቲ ናተይ መገድታት ብሕልፊ ከምዚ ዝበልኩኻ እንድሕር ኣጽኒዕካ፣ ሕጉስ እየ ኣነ ብኣኻ። ከስርሐካ እየ። ሓሊፍካ ኣለኻ። ሕጂ ኸይድ ገዛኻ። የቐንየለይ። የስ፣ ሓሊፈ። ብሓቂ? ብሓቂ። ዋው፣ ገለ ዓይነት። እዛ መዓልቲ እዚኣ ብጣዕሚ ክነብዕላ ኢና። ሕቡ እንታይ እስከ? ብጣዕሚ እኳ እቲ ዳይሬክተር ፈቲና ክመውት። ብሓቂ? ብሓቂ። ዋው፣ ኮንግራት። ድምፂ ዓውዓው ኣይፍቀድን እዩ። ኦኬ? እሺ። ኦኬ፣ ቁፅሪ 2፣ ንዕኒ ንስኺ። ኦኬ፣ ዳይሬክተር፣ እዚኣ፣ ቁፅሪ 2 ማለት እዩ። ካብቶም ተፀበይቲ ምፅኤልካ ኣለኹ። ኦኬ፣ ሰሚዐካ ኣለኹ። ኪድ። እንታይ ዘለዎ ኣብኪ? እዚ ማስቲካ። ማስቲካ ንሓየካ ገለመለ ኣይፍቀድን እዩ እዚ። ኣው፣ ሶሪ። መን ስምኪ? ኣነ ሰላም እበሃል። ኦኬ፣ ሰላም። ክንደይ ዕድሜኺ? 17። ክንደይ ክፍሊ ኸ በጺሕኺ ሰላም? ሻሙናይ ክፍሊ። እንግሊዝኛ ገለ ትኽእሊ ዶ? ፐርፌክት ኣይኮንኩን፣ ግን ፍትነ። Do you like action? Yes. በቃ፣ የስ ጥራይ? Who is your favorite actor? ሱዚኖ። I like you, I love you, I love you, I like you. እስኪ ጃኬት ግልጹ። እስኪ ንቕድሚት ቁሩብ ሰጉሚ። ኦ፣ ያ። ያ። እስኪ ተጠወይ። ንዓይ እስኪ ናባይ። እስኪ ናይ፣ ኣብዚ እስኪ ኩን። ኩሉ ግዜ ከምዚ ኢልኪ ጠጠው ኣይትበሊ። ከምዚ ኢልኪ እስኪ ደው በሊ። ትኽ በሊ። ያ። እንታይ ዓይነት ፊልም ድያ ትሰርሕ? እንታይ እያ ትሰርሓ ፊልም? ያ፣ ንሱ ቀስ ኢለ ክነግረኪ፣ ቀስ ኢልካ ክትፈልጢ ኢኺ። ብዙሕ እባ ኣይታወቕን፣ ንምንታይ እያ ተወኽሉ? ናይ ቁሩብ ከ ንገረኒ፣ ማለትሲ ክፈልጣ ደልየ። ቁሩብ ክትነግረኒ ትኽእል? እዛ ፊልም እዚ ሮማንቲክ እያ። ንኣብነት፣ ከምዚ ኢሎም ብሓደ ክስዕስዑ ከለዉ ማለት እዩ። ተርእያ ማለት እዩ። ኦኬ። ኣድላይ እንተኾይኑ ከማን እቲ ዘፍቅረኪ ሰብ ማለት እዩ፣ ኣብ ገምገም ባሕሪ ወሲዱ ከምዚ ሸረር ዘብለኪ። ኮለል ከብለካ ኣብ ባሕሪ ደስ ኣይብለክን? ንኣብነት ማለት እዩ። ያ፣ ደስ ይብል። እሞ ወዲ ድየ ኣብ ጀርባ? ገለ ዓይነት ፊልም እምበር፣ ሮማንቲክ። ጌና ኣሎ፣ ከስርሓኪ እኽእል እየ። እሞ ኩሉ ነገር ክፈትዮ ኣለኹ፣ ሓሊፍኪ ኣለኺ። ናይ ብሓቂ? ውይ፣ ብሓቂ፣ ቴንክ ዩ። ኦኬ። ኦኬ። እሞ፣ ዳይሬክተር፣ እዚ ኸኣ እቲ ሳልሳይ ማለት ክሰርሕ ኢሉ፣ መጺኡ ኣሎ። ወዲኣ ኣላ፣ ኸይዱ። ስምካ፣ ዕድሜኻ፣ ትምህርትኻ፣ ደረጃ ትምህርትኻ እስኪ ግለጸለይ። ስመይ ሳሚ እበሃል። ዕድመይ ወዲ 23 እየ። ትምህርቲ ደረጃይ ከኣ ታሽዓይ ክፍሊ። ኦኬ፣ እሞ ሳሚ፣ ናይ ስነ ጥበብ ተመክሮስ ኣለካ ድዩ? ወይ ተዋሲእካ ትፈልጥ ዶ ቅድሚ ሕጂ? ወይ ፈቲንካ ዝፈተንካዮ ነገራት ኣሎ? ናይ ስነ ጥበብ እኮ ክሳብ ሕጂ ዝፈተንክዎ ነገር የብለይን፣ ግን ድሌት ኣለኒ። ደርፊ ገለ ግን ይፍትን እየ። ያ፣ ተዋሳኣይን ደራፋይን በበይኑ እዩ። ግን ደሓን ክፍትነካ እየ፣ ኣብ ተዋስኦኻ ክፍትነካ እየ። ያ፣ እንታይ ኮንካ ኢኻ እስከ ክትዋሳእ ትደሊ እስኻ? ከምዚ ጨካን ኮንካ ከምኡታት ገጸ ባህሪ ምልባስ እዩ ደስ ዝብለኒ። ኣታ እንታይ ኢኹም ትኾኑ ዘለኹም? ኩልኹም በቃ ጨካን፣ ጨካን፣ ጨካን። መን ዳዩ ርህሩህ ኮይኑ? መን ለጋስ ኮይኑ? መን ፈቃር ኮይኑ ክዋሳእ? እንታይ ኢኹም? ካበይ ዲኹም መጺኹም? ኩልኹም ሸፋቱ ዲኹም ነይርኩም? ያ፣ ኣነ እኮ እሞ ድሌተይ እየ ዝነግረካ ዘለኹ እምበር፣ እቲ ቀንደኛ ሓቂ ናተይ ከምኡ፣ ምስለይ ከምኡ ኣይኮነን። ከም ዳይሬክተር መጠንሲ እቲ ዝንባለታት ናይቲ ስነ ጥበብ ይርድኣካ እየ ዝብል ግምት ነይርኒ። ብኸምኡ እየ ድማ ናይ ልበይ ነጊረካ። እስከ በል ሓንቲ ቁሩብ ርህሩህ ኮንካ እስኪ ፈትን፣ እስኪ ተዋሳእ። እሞ ክተርእየኒ ትኽእል ዶ? ኣይተረዳእኩምን ከመይ ምዃኑ ማለት እዩ። ስምዓኒ፣ ናተይ ገለገለ ቁሩብ ርኢኻ ትፈልጥ ዶ ስራሓት ናተይ? ኣነ ልዕሊ 10 ዓመት እየ ሰሪሐ። ናተይ ርኢኻ ኣይትፈልጥን ዲኻ? ንኣብነት፣ ጨካን ኮንካ ክትዋሳእ እንድሕር ኮንካሲ፣ ምቕታል፣ ምሕራድ፣ ምስያፍ ገለ እዩ። ቦቕባቕ ከ ከመይ ክትከውን ኣለካ? ትፈልጦ? ትኽእሎ? ኣስተብሂልካ ትፈልጥ እዚ? ንኣብነት ሓደ ሰብ ሰላምታ ክህበካ ከሎ ብትሕትና ገይሩ፣ "ሰላም ዝሓወይ፣ ሰላም ዲኻ፣ ደሓን ዲኻ?" ክብለካ ከሎስ፣ "ከመይ ኣለኻ? ደሓን ዶ ኣለኻ ዲኻ?" ትብሎ። እስኪ ናትካ እስኪ ርእየኒ። ከመይ ገጽ ባህርያት ናትካ? ናይ ቦቕባቕ ካብ በልካ ጸገም ዘለዎ ኣይኮነን፣ ክንፍትኖ ንኽእል ኢና በዳ ዓቕምና። ሰላማት ዝሓወይ፣ ኣነስ ከምዚ ድሌት ኣለኒ። ክትተሓባበረኒ ትኽእል ዶ? ኦኬ፣ ናይ ተዋስኦ ነገርሲ ረሳዓዮ። ተዋስኦሲ ኣይናትካን በቃ፣ ረሳዓዮ። እስኪ ደርፊ ገለ መለ ትፍትን እንድሕር ኮንካሲ ደራፋይ ኢልካኒ፣ ኣስምዓኒ እስኪ ደርፊ። ዝሩ ንውሽጠይ ክሓስበኪ እንኹ ሓዲረ ፍርሕ ፍርሕ እብል እንድዕለይ ይጭነቕ ስቕ ኢለ ኣይ ድቃስ ኣይ ምግቢ ምጋገኽኒ 80 መሲለ ኣብ ምዉቕ ጸወታ ዝንናበልኩ ካብ ሰበይ ፍለ ረሓ ናተይ በብዘለናዮ በብዘለናዮ ሓምቦ ጌርና ንጻዮ ፍቕረይ ናተይ ኣብ ልብኺ ሕዝዮ፣ ኣብ ልብኺ ሕዝዮ ዝተባሃልናይ። ኣጆኺ ብዘየገድስ፣ እጽመሞ ግዜ እንተነውሐ ብዘየገድስ፣ ሻቕሎትን ናፍቖትን ተበዝሐ ክንደይ ከምቅር ኣብ መዓቦ እዋን ምስ በጽሐ ይረኣየኒ። እወ ሕጂ ምስ ሓለፈ ኩሉ ይረኣየኒ ክንስሕ። ዋው፣ ዋው፣ ዋው። ብጣዕሚ። እዚ ዝኣክል ቃላት ከለካ፣ እዚ ዝኣክል እንተኣሽሙ ከለካስ ንምንታይ ናብ ፊልም ድሂብካ? ሓቢረካ ናትካ እቲ ተውህብቶ ናትካ። ንስኻ ኣብ ደርፊ ጥራይ ኢኻ ክትነጥፍ። ንኣብነት ዝኾነ ደርፊ እንድሕር ክተውፅእ ተኾንካ፣ ዳይሬክተር ክኾነልካ ንዓይ ንገረኒ። ኣነ ባዕለይ ዳይሬክተር ገብረልካ። የቐንየለይ፣ እናመስገንከ ብጣዕሚ። ያ፣ ወዲእኻ ኣለኻ፣ ሕጂ ክትከይድ ትኽእል ኢኻ። ኦ፣ ዳይሬክተር፣ እዚኣ ከዓ እታ ኔክስት ማለት ትቕፅል፣ ክሰርሕ ደልያ ኣላ፣ ክትረኽበካ መፅያ ማለት እዩ። ደገ ጽናሕ በል። እስኪ ጃኬት ክውፅእ። ሃበና። እንታይ እዚ ናትኪ ድዩ ዋላስ ረጂ ገለ መለ ተጠቂምኪ? ዋ፣ እንታይ ማለትካ እዩ? ያ፣ ማለተይሲ ጽቡቕ ኣካላት ኣለኪ። ያ፣ ኣብ ፊልም ገለ መለስ ትጥቀመሉ ነገራት እዩ እዚ። የቐንየለይ። ንዓኺ ኣብ ከመይ ድየ ዘስርሓኪ? ኣብ ገምገም ባሕሪ ከምዚ ረጂ ብታንት ገለ መለ ጌርኪ ርኢኺ ኣለኺ? ገለ ዓይነት ፊልም ኣብ ገምገም ባሕሪ ክንሰርሓ ኢና። ብናይ ስሎው ማሽን ርኢኺ ኣለኺ? ከምዚ እንዳበልኪ እንዳጎየኺ ገለ ከስርሐኪ። ስምኪ፣ ዕድሜኺ፣ ደረጃ ትምህርትኺ እስኪ ኣላልይኒ። ስመይ ተባህርታብ ይበሃል። 19 ዕድመ፣ ደረጃ ትምህርተይ ከዓ 10 ክፍሊ እዩ። ክንደይ ቋንቋ ትኽእሊ ትዕበ? ክልተ ቋንቋ እየ ዝኽእል። በቃ፣ ኣነ ሸውዓተ ቋንቋ እየ ዝኽእል። በዚ ኸ ዳይሬክተር ዘብለኒ። ኣብ ስነ ጥበብሲ እንታይ ኮንኪ ክትዋስኢ ትደሊ ወይ እንታይ ኮንኪ ክትነጥፊ ትደሊ? ኣነ ዝኽእል ደኣ ሂፕ ሆፕን ከም ዝተበላልት ኮይኑ ክዋሳእ ብጣዕሚ እየ ዝፈቱ። እንታይ ኢልክኒ? ክልተ ዓይነት ክትዋስኢ ትደሊ። ሓንቲ ተበዳሊት፣ ሓንቲ ኸኣ ሂፕ ሆፕ። እንታይ ማለት እዩ ሂፕ ሆፕ? እስኪ ግለጽለይ። ማለተይ ሂፕ ሆፕ ማለት ናይ ራፕ ማለት እዩ። ዋው! ራፕ ዝበሃል ከኣ ገጸ ባህርያታት ኣለኪ። ኣብ ከምኡታት ክትነጥፊ ትደሊ ኢኺ ማለት እዩ። እወ፣ ይደሊ፣ ክነጥፍ ይደሊ። ብጣዕሚ እየ ዝፈቱ። እስከ ምስ ተጠለምክስ እንታይ ትኾኒ? እስከ ኣክሽን ናትኪ እስከ ኣርእይኒ። ኣብቲ ድሌታት ዘለኪ እስኪ ርእይኒ። እወ፣ ማለት ቁሩብ እስከ ርእይኒ። ማለት ኣብዚ ሕጂ ቁሩብ ከቢዱ ኣርእይኒ። ንኣብነት ጥልመት ማለት ሓደ ዓርክኺ ኣፍቃሪኺ ማለት እዩ፣ ምስ ካልእ ጓል እንድሕር ርኢኽዮስ እንታይ ዓይነት ዝስምዓኪ ጓሂ ትፈልጦ ኢኻ ባዕልኻ። ንኣብነት ከርእየኪ እየ፣ ንዓይ ርእይኒ። ንኣብነት ዓርክኺ ምስ ካልእ ጓል ክኸይድ እንድሕር ርኢኽዮስ እንታይ ዓይነት ዝስምዓኪ ባዕልኺ ትፈልጥዮ ኢኺ። ከመይ ትብሊ ወይ ከመይ ኢልኪ ትሓርቂ? ቢኒ፣ ንዓይስ ከምዚ ግባእኒ፣ ኣነስ ከምዚ ድየ። ቢኒ ሓወይ በዲልካኒ፣ በጃኻ፣ በጃኻ ኣነ ከምዚ ይግባእኒ። ተረዲእኪ ዶ? ትርእይኒ ጸኒሕኪ? ናይ ጥልመት ናይ ክሕደት ከመይ ከም ዝኸውን ክተምጽኦ ፈትኒ። ሕጂ እዚ ናተይ ዝገበርክዎ፣ ዝዘራእክዎ። ካባይ ካብ ብዙሕ ነገር ክትመሃር እያ። ተዋሳኣይ ክበሃል እንድሕር ኮይኑ ኸኣ እዚ ቀልጢፉ ናይ ምሓዝ ተኽእሎ ክህልዎ ኣለዎ። ክትሰርሒ ትኽእሊ ኢኺ ምሳይ፣ ግን ሓደ ነገር ኣሎ ዝነግረኪ ወይ ሓደ ነገር ኣሎ ዝዛረበኪ። ማለት ምሳይ ክትሰርሒ ከለኺ ኣብዚ ናተይ ኣርቲ ክትፍርሚ ኢኺ። ብኸመይ እንድሕር ኢልክኒ ኸኣ ኣብ ካልእ ተዋሳእቲ ከይድኪ ወይ ኣብ ካልእ ክሊፕ ክትሰርሒ ኣይደልን እየ ካብ ናተይ ወጻኢ። ትሰማምዕሉ ዘይትሰማምዕሉ ኸኣ እዚ መልሲ ክትህብኒ ኣለኪ። ኦኬ፣ ጸገም የለን፣ ጥራይ ንስኻ ስርሓኒ እምበር ክሰርሕ ፍቓደኛ እየ። እታ ናይ ጥልመት ከኣ ጽቡቕ ጌራ ተረዲኣትኒ ኣላ፣ ጽቡቕ ጌራ ከኣ ከተግብር። እታ ሂፕ ሆፕ ዝበልክኒ እስኪ ሕጂ ኣርእይኒ፣ ናይ ጭካነ ድዩ ዋላ ናይ ምንታይ? ናይ ጭካነ ናይ ገለ ኣይኮነን፣ ራፕሲ ኣለካ ምሽ ከም ናይ ሳዕስዒት ገለ። ኦ፣ እስኪ ኣርእይኒ። ኣለካ ምሽ፣ ዮ፣ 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 ፋክ ዩ፣ ፋክ ዩ፣ ገለ። እስካ እንታይ ማለት እዩ እዚ? ከምዚ ደርፊ ድዩ ዋላ ጸርፊ? ኣነ ክርዳእኒ ይከኣል። ጸርፊ ንጸኒሕኪ ማለት ድዩ ፋክ ፋክ እናበልኪ? ኦ፣ ራፕ እኮ እዩ፣ ራፕ እኮ ኣይትሰምዕን ዲኻ? ከምኡ ገለ ክብሉ። ያ፣ ኣይሰምዕን እየ ኣነ። ከምዚ ናይ ካልእ ገለመለ፣ ከምዚ ራፕ ገለገለ ትብልዮ ዘለኺ ኣይሰምዕን እየ። ናይ ሃገርና ጥራይ ይሰምዕ ኣነ መብዛሕትኡ ግዜ ማለት እዩ። ያ፣ እዚ ትብልዮ ዘለኺ ራፕ ድዩ ገለመለ፣ ኣነ ቦታ የብለይን፣ ኣይተቐበልኩዎን። ንዓኺ ዝኸውን ቦታ የብለይን፣ ኣይሰራሕኩሉን ከኣ፣ እዚ ቦታ ኣይኮነን። እሞ በጃኻ ካልእ ክሰርሕ፣ ዋእ፣ በጃኻ፣ በጃኻ ስርሓኒ ካልእ፣ እሳ ዋላ ክገድፋ። ያ፣ ያ፣ ክትሰርሒ ንዓኺ ዝኸውን ቦታ ክደሊ እየ። ያ፣ ሰርሒ ትኽእሊ። ያ፣ ወዲእኺ ኣለኺ፣ ክትከዲ ትኽእሊ ኢኺ ኖ?